ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ናይ ሰውነት ኣፈላላይ ኣብ ናይ ብልዕተን ጣዕም እንታይ ኣፈላላይ ከም ዘለዎ ክንርኢ ኢና። ብፍላይ ድማ ካብ ቀጣንን ረጓድን ጓል ኣንስተይቲ ዝሓሸ ፆታዊ ርክብ መን ትገብር ናይ መን ብልዕቲ እዩ ኸ ምቁር ዝብሉ ሓሳባት እውን አልዒልና መልሲ ክንህበሉ ኢና። ኣብ እዋን ፆታዊ ርክብ ድኽም ዝበላ ደቂ ኣንስትዮ ንብለን ከ እንታይ ክገብራ እንተለዋ እዩ ዝብል እውን ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ተምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ብዛዕባ ርጉዲ ክነልዕል እንተለና ዝተፈላለዩ ዓይነታት ርጉዲ ኣለዉ። እቲ ቀዳማይ ርጉዲ ካብ ማዓንጣ ንታሕቲ ቀጠንቲ ኮይነን ካብ ማዓንጣ ንላዕሊ ድማ ኣብ ኢደንን ኣብ እጥዋተንን ከባቢ ግዝፍ ዝበላ ደቂ ኣንስትዮ ኣለዋ። እዚአን ኣብ እግረን ከባቢ ቅጥን ኢለን ናብ ላዕሊ ከባቢ ርጉድ ዝበላ እየን። ኣብ መበል ካልኣይ እንሪኦ ርጉዲ ድማ ሙሉእ ንሙሉእ ረጎርቲ ዝኾና እየን። ካብ እግረን ጀሚረን እስካብ ላዕለዋይ ሰውነተን ማዕረ ዓይነት ርጉዲ ዘለወን እየን። ኣብ መበል ሳልሳይ እንሪኦ ርጉዲ ድማ ኣብ ላዕሊ ከባቢ ቅጥን ኢለን ኣብ መቐመጨአን ከባቢ ድማ ስፍሕ ዝበላ ደቂ ኣንስትዮ ኣለዋ። እዚአን ሰለስተ ናይ ርጉዲ ዓይነታት እየን። ካብዚአን ወፃኢ ድማ ብጣዕሚ ቀጠንቲ ዝበሃላ ደቂ ኣንስትዮ እውን ኣለዋ። እዚአን ኩለን ኣብ ፆታዊ ርክብ ዘለወን ጠባይ ክንርኢና። ኣብ ቀዳማይ ብዝቐመጥናየን ደቂ ኣንስትዮ ክንጅምር እንተለና ካብ ማዓንጠአን ንላዕሊ ረጎድቲ ኮይነን ካብ ማዓንጠአን ንታሕቲ ድማ ቀጠንቲ ዝኾና ደቂ ኣንስትዮ ተታሓዝቲ ሕማማት ከምኒ ጸቕጢ ደም፣ ናይ ምትንፋስን ናይ ልቢ ፀገምን እንተሃልይወን ፆታዊ ርክብ ምፍጻም ከፀግመን ይኽእል እዩ ይብል ሳይንስ። ካብ ማዓንጠአን ንላዕሊ ረጎድቲ ዝኾና ደቂ ኣንስትዮ ንእሽተይ ምንቅስቃስ ኣብ ዝገብራሉ ግዜ ወይ ድማ ወክ ኣብ ዝገብራሉ ግዜ ናይ ምትንፋስ ፀገም ከም ዘጋጥመን ይርአ እዩ። ከምዚ ዓይነት ፀገም ዘለወን ደቂ ኣንስትዮ ድማ ኣብ እዋን ፆታዊ ርክብ ከም ድሌተን ከተንፍሳ ስለ ዘይኽእላ እስካብ 3-4 ደቂቕ ፆታዊ ርክብ ምስ ፈጸምኩም ናይ ምስልቻው ድሌት ናይ ምቕናስ ጠባይ የምፅኣ እየን። ኣብ መበል ካልኣይ ዝረኣናየን ደቂ ኣንስትዮ ክንርኢ እንተለና ድማ ሙሉእ ተመሳሳሊ ርጉዲ ዘለወን ደቂ ኣንስትዮ እየን። ነዚአን ክንርኢ እንተለና ናይ ብሉፅ ዕጋባይ ፆታዊ ርክብ ናይ ምፍጻም ዓቕሚ ዘለወን እየን። ምክንያቱ እንታይ እዩ? ኣብ ጨዋዳታተን ዘጋጥም ምንም ዓይነት ፀቕጢ የለን። እተን ቅድም ኢለ ዝሓበርክወን ካብ ማዓንጠአን ንታሕቲ ቅጥን ዝበላ ደቂ ኣንስትዮ ካብ ማዓንጠአን ንታሕቲ ቅጥን ዝበላ ስለ ዝኾና ክብደት ሰውነተን ብምሉኡ ኣብ እግረን ስለ ዝዓርፍ ኣብ ሰውነተን ቁሩብ ስትረስ ኣለዎ። እዘን ሕዚ ንሪአን ዘለና ግና ሙሉእ ሰውነተን ተመሳሳሊ ርጉዲ ዘለዎ ደቂ ኣንስትዮ ስለ ዝኾና ኣብ ጨዋዳታተን ፀቕጢ ስለ ዘይህሉ ኣብ እዋን ፆታዊ ርክብ ፀገም ኣየጋጥመንን። ኣብ ብልዕተን ከባቢ ድማ ናይ ስጋ በዝሒ ስለ ዘሎ ብልዕተን ፅብብ ዝበለ ንክኸውን ይገብር እዩ። ብልዕተን ፅብብ እንተይሉ ድማ ንመትለኹም ናብ ብልዕተን ኣብ ተእትውሉ ግዜ መትለኹም ኣብ ናይ ብልዕተን ውሽጣዊ ክፋል ብደንቢ እንዳሓሳሰየ ፍሪክሽን እንዳፈጠረ ንኽኣትውን ብቐሊሉ ዝተፈላለዩ ውሽጣዊ ክፋል ብልዕተን ንኽነኽአለን ብፍላይ ድማ ጂስፓት ንብሎ ውሽጣዊ ክፋል ብልዕተን ንኽትነኽእለን ዝሕግዘኩም እዩ። መትለኹም ናብ ውሽጢ ብልዕተን ኣብ ዝኣትወሉ ግዜ ንናይ ብልዕተን ሙቐት ፊል እንዳገበርኩም ተወሳኺ ዕግበት ንኽትረኽቡ ንዕአን እውን ምስቲ ፅብብ ዝበለ ብልዕተን ብደንቢ ፍሪክሽን ንኽትፈጥሩለን ስለ ዝሕግዘኩም ኣብ ዝሓፀረ ግዜ ክልቴኹም ናብ ናይ ፆታዊ ርክብ ዕግበት ፀግዒ ንኽትበፅሑ ይሕግዘኩም እዩ። ረጎድቲ ደቂ ኣንስትዮ ኣብ ብልዕተን ከባቢ በዝሒ ስብሕን በዝሒ ስጋን ስለ ዘሎ ብልዕተን ፅብብ ዝበለ ይኸውን እዩ። ብተወሳኺ ድማ ዝበለፀ ሙቐት ይህልዎ እዩ። መትለኹም ናብ ብልዕተን ኣብ ዝኣትወሉ ግዜ ድማ ነቲ ሙቐት ፊል እንዳገበርኩም ነቲ ፅብብ ዝበለ ብልዕተን ብደንቢ እንዳሓሳስዮ ስለ ዝኣትው ዕግበት ናይ ምርካብን ናይ ምሃብን ዕድልኩም ብዕስፊ የውስኾ እዩ። ብልዕተን ራሕሲ እውን ይፈጥር እዩ። ራሕሲ እንተሃልዩ ድማ ዕግበት ኣሎ ማለት እዩ። ኣብ ዝሓፀረ ግዜ እውን ናብ ናይ ፆታዊ ርክብ ዕግበት ይበፅሓ እየን። ስለ ዝኾነ ረጎድቲ ደቂ ኣንስትዮ ንፆታዊ ርክብ ዕግበት ከም ዝህባን ከም ዝረኽባን ክትፈልጡ ኣለኩም። ኣብ መበል ሳልሳይ ናብ ዝረኣናየን ደቂ ኣንስትዮ ክንኣቱ እንተለና ኣብ መቐመጨአን ከባቢ ርጉድ ኢለን ካብ ማዓንጠአን ላዕሊ ቅልል ዝበለ ሰውነት ዘለወን ደቂ ኣንስትዮ ኢና ክንርኢ።
እዘን ደቂ ኣንስትዮ ካብዘን ካልኦት ፍልይ ዘብለን እንታይ እዩ ድምፂ የውፅኣ እየን። እዚ ዝኾነሉ ምክንያት ድማ ኣብ ብልዕተንን መቐመጨንን ከባቢ ዘለወን ስጋ ብዝሕ ዝበለ ስለዝኾነ ብዝሕ ዝበለ ጨዋዳ ኣብ ውሽጢ ስለ ዘሎ ኣብ እዋን ፆታዊ ርክብ ቀልጢፈን ይዓግባ እየን። ዝተፀጋግዐ ሰውነት እዩ ዘለወን። እዚ ማለት ምስ ከምዚአን ዝበላ ደቂ ኣንስትዮ ፆታዊ ርክብ ኣብ ንፍፅመሉ ግዜ ብቐሊሉ ክንዕግበን ንኽእል ኢና ማለት እዩ። ኣብ መበል 4ን ናይ መወዳእታን ዝረኣናየን ደቂ ኣንስትዮ ክንርኢ እንተለና ብጣዕሚ ቀጠንቲ ዝኾና ደቂ ኣንስትዮ እየን። እዚአን ዘፀግማ ዓይነት ደቂ ኣንስትዮ እየን። በዝሒ ሰብ ዝመስሎ ንቀጠንቲ ደቂ ኣንስትዮ ንምዕጋብ ቀሊል ከም ዝኾነ እዩ። ኮይኑ ግና እዚ ኣረዳድኣ እዚ ትክክል ኣይኮነን። ቀጠንቲ ደቂ ኣንስትዮ ናቹራሊ ጨዋዳታተን ትርር ዝበለ እዩ። ኣብ እዋን ፆታዊ ርክብ ምንም ፀገም ኣየጋጥመንን። ኣብ ብልዕተንን ኣብ መቐመጨንን ከባቢ ዘሎ ጨዋዳ ንእሽተይ ስለዝኾነ ብልዕተን ስፍሕ ናይ ምባል ዕድሉ ስፍሕ ዝበለ እዩ። ኣብ ብልዕተን ከባቢ ስብሒ ስጋ ብበዝሒ ስለዘየለ ንመትሎ ኣስጥመቢሉ ናይ መሓዝን ሙቐትን ናይ ምህላው ዕድሉ ንእስ ዝበለ እዩ። ስፍሕ እንተይሉ ድማ መትሎ ምስ ብልዕቲ ፍሪክሽን ብበዝሒ ኣየህልዎን። ስለዝኾነ ግዝፍ ዝበለ መትሎ እንተዘይሃልካ ናብ ጂስፓተን በፂሑ ብደንቢ ሓሳስዩ ናብ ዕግበት ከብፅሐን ዝኽእል መትሎ እንተዘይሃሊካ ንውሕ ንዝበለ ደቃይቕ ፀኒሕካ ብልዕተን ራሕስስ ካብ ዘውፅእ ክገብር ዝኽእል መትሎ እንተዘይሃሊካ ብተወሳኺ ድማ ቅድሚ ናብ ፆታዊ ርክብ ምእታውኩም ብዝግባእ ፎርፕሌይ እንተዘይተጠቒምኩም ማለት እውን ክትስዕምወን ክትሓሳስይወን ክትነኻኽእወን እንተዘይኽኢልኩም ናብ ናይ ፆታዊ ርክብ ናይ ዕግበት ፀግዒ ናይ ምብፃሕ ዕድልኩም ብጣዕሚ ዝነኣሰ እዩ ዝኸውን። ብፍላይ ድማ ቅጥን ኢለን ነዋሕቲ ደቂ ኣንስትዮ እንተኮይነን ካብ ማህፀነን ናብ ብልዕተን ዘሎ ርሕቀት ንውሕ ዝበለ ስለዝኸውንን ጂስፓታ ዝርከብ ርሕቕ ኢሉ ስለዝኸውንን ብተወሳኺ ድማ ኣብ ብልዕተን ከባቢ ስጋ ዘይብሉ ዘይምዃኑን ስብሓ ሓሊዎ ዝበለፀ ሙቐት ዘይምሃቡ ድማ ዝበለፀ ግዝፍ ዝበለ መትሎ እንተዘይሃሊካ ናይ ምዕጋብ ዕድልካ ዝነኣሰ እዩ ዝኸውን። ስለዝኾነ ኣብ ዝተፈላለዩ መደባተይ ዝሓበርክዎም ነዚኦም ዝምችው ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት እንተዘይተጠቒምኩም ናይ ምዕጋብ ዕድልኩም እውን ብኡ ልክዕ ዝነኣሰ እዩ ዝኸውን። ስለዝኾነ ምልስ ኢልኩም ዝተፈላለዩ መደባተይ ብምርኣይ ነዚ ፀገም ክትፈትሕዎ ትኽእል ኢኹም። ክነጠቓልሎ እንተለና ርጉድ ዝበላ ደቂ ኣንስትዮ ናብ ናይ ፆታዊ ርክብ ዕግበት ንምብፃሕ ሕፅር ዝበለ ግዘ እዩ ዘድልየኩም። ምክንያቱ እንታይ እዩ? ከምቲ ቅድም ኢለ ዝሓበርኩልኩም ኣብ ብልዕተን ከባቢ ብዝሕ ዝበለ ስብሕን ስጋን ስለ ዘሎ ብቐሊሉ ዕግበት ክረኽባን ክህባን ይኽእላ እየን። ቅጥን ዝበላ ደቂ ኣንስትዮ ድማ ናብ ናይ ፆታዊ ርክብ ዕግበት ፀግዒ ንምብፃሕ ካብተን ረጎድቲ ደቂ ኣንስትዮ ፍልይ ብዝበለ መልክዑ ንውሕ ዝበለ ግዘ ይወስደለን እዩ። ምክንያቱ እንታይ እዩ? ከምቲ ቅድም ኢለ ዝሓበርኩልኩም ኣብ ብልዕተንን ኣብ መቕመጨንን ከባቢ ዘሎ ስብሕን ስጋን ብጣዕሚ ውሑድ ስለዝኾነ ብልዕተን ስፍሕ ንኸብለን ሙቐት ናይ ምሃብ ዕድለን እውን ዝነኣሰ ስለዝኸውንን እዩ። ብፍላይ ድማ ቅጥን ኢለን ነዋሕቲ ክኾና እንተለዋ ካብ ብልዕተን እስካብ ማህፀነን ዘሎ ኣፈላላይ ነዊሕ ስለዝኸውንን ጂስፓተን ብቐሊሉ ስለዘይርከብን ናብ ናይ ፆታዊ ርክብ ዕግበት ናይ ምብፃሕ ዕድልኩም ንእስ ዝበለ እዩ ዝኸውን። ስለዝኾነ ድማ ግዝፍ ዝበለ መትሎ ወይ ድማ ኣብ ናይ ፆታዊ ርክብ ግዘ ንውሕ ንዝበለ ደቃይቕ ናይ ምጽናሕ ዓቕሚ ከድልየኩም እዩ። ኮይኑ ግና ኣብዚ ክትርስዕዎ ዘይብልኩም ከምቲ ኩሉ ሻዕ ዝሕብረልኩም ፎርፕሌይ ምግባር ብጣዕሚ ኣገዳሲ ከም ዝኾነ እዩ። ፎርፕሌይ ትጥቀሙ እንተኮይንኩም እዚ ኩሉ ፀገም ከተማሓሽዎን ክትቀንስዎን ከም ትኽእሉ ክትፈልጡ ኣለኩም። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይትኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ